ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢትን መምሃሪትን ዝበልክዋ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ጄሪ ወዲ 5 ዓመት ህጻን እዩ። ኣብዚ ዕድመ እንከሎ እዩ ኸዓ ወላዲቱ ብሞት ካብ ሕቑፊኡ ዝተፈለየቶ። ነገር ቆልዓ ግና ነዲኡ እንታይ ከም ዘጋጠማ ዋላ ሓደ ይፈልጥ ኣይነበረን። ኣዲኡ ዝበለቶ ንውሕዳት መዓልቲ ኣብ ሕክምና ቀንያ ከም ትመጽእ፣ ንሱ ኸዓ ኣብ ገዛ ክጸንሓ፣ ኣቦኡ ኸዓ ናብ መንግስቲ ሰማያት ከይዳ ኢልዎ። ነቲ ቆልዓ ግና እዙይ ዋላ ሓደ እኹል መረዳእታ ኣይነበረን። ንሱ ዝሓሰቦ ኣደይ ብዘይ በኣይ ንዓይ ገዲፋ ናበያ ትኸድ ዝብል ነበረ። እቲ ብምሉእ ተስፋ ኣዲኡ ክጽበ ዝጸንሐ ዝነበረ ህጻን ግን ዓቕሉ ምስ ጸበቦ ኸዓ ሓደ መዓልቲ ናብታ ናይ መርድእ ቁጽሪ ቴሌፎን 119 ናይ ኣዲኡ ክሕብር ደወለ። እቲ ፖሊስ ከኣ ዝኾነ ሓደጋ ዝገጠሞ መሲልዎ ብቕልጡፍ ኣልዒሉ ግና ሃሎ እንተበለ ኣብ መስመር ሓደ ህጻን እዩ ተቐቢልዎ። ብድሕሪኡ እቲ ህጻን ከምዚ ክብል ነቲ ፖሊስ ሓተቶ፣ ኣዲኡ ከም ዝሞተት ንዕኡ ግና ከም ዘይተረድኦ፣ ማለት እቲ ሞት እንታይ ማለት ምዃኑ፣ ኣዲኡ ኣበይ ከም ዘላ ጽቡቕ ገይሩ ሓተቶ። እቲ ፖሊስ ከኣ ጓሂ እንዳተሰምዖ ሓደ ሓሳብ ሓሰበ። እቲ ሓሳብ ከኣ ጄሪ ነዲኡ መዓልቲ መዓልቲ ቀይሕ ፍሕኛ ነፊሑ፣ ኣብቲ ውሽጢ ፍሕኛ ከኣ መልእኽቲ ጽሒፉ ናብ ኣዲኡ ናብ መንግስቲ ሰማያት ክሰዶ ከም ዘለዎ ሓበሮ። ሽዑ ጄሪ ናይ ዘለዎ ሓዘንን ዝገልጽ ጽልሚ ገጽ ናቱን ናይ ኣቦኡን ስኢሉ መዓልቲ መዓልቲ ክሰድድ ጀመረ። ግና ኸዓ ዋላ ሓንቲ መልሲ ክረክብ ኣይከኣለን። ዝኾነ መልሲ ተይተመለሶ ኸዓ መዓልትታት ኣቑጸረ። ድሕሪ ግዜ ኸዓ ከም ብሓድሽ ናብታ ናይ መርድእ ቴሌፎን ደጊሙ ደወለ። 119። ሽዑ ኸዓ ከም ቀደሙ እቲ ፖሊስ ተቐበሎ። ብድሕሪኡ እቲ ቆልዓ ኩሉ ዝነገሮ ምስ ነገሮ፣ እቲ ፖሊስ ከኣ ከምዚ ክብል መኸሮ፣ ንስኻ ብዛዕባ ዝኾነ ነገር ኣይትገደስን ኣይትጨነቕን። ንስኻ ከም ቀደምካ ጥራይ ጸሓፈላ፣ ፍሕኛኻ ነፊሕኻ ስደደላ። ብድሕሪኡ መልሲ ክመጸካ እዩ በሎ። ሽዑ እቲ ፖሊስ ነቶም መሳርሕቱ ከምዚ ክብል ተወከሶም። ኩሎም ተኣኻኺቦም ናብቲ ናይ ህጻን ገዛ ብዙሕ ቀይሕ ፍሕኛ ሒዞም ክኸዱ እሞ፣ ኣዲኡ ኸዓ እቲ ኩሉ ዝሰደደላ ደብዳቤ ይኹን ስእሊ ከም ዝተቐበለቶ፣ ብኡ እውን ሕጉስትን ኩርዕትን ምዃና ነገሮም። ብሓሳቡ ተስማዕሚዖም እውን ከይውዓሉን ከይሓደሩ ኣስተግበርዎ። ብድሕሪኡ እቲ ቆልዓ ነቶም ፖላዊስ ኣመስገኖም። ብውሽጡ ኸዓ ኩሉ ግዜ ኣዲኡ ብዛዕባኡ ከም ትግደስን ትሓስብን ኮይኑ ተሰምዖ። ካብታ ሰዓት ንድሕሪት ጀሚሩ ኸዓ ናይ ሓጓስ ስእሊ ስኢሉ ክሰድድ ጀመረ። ካብዚ ዕለት ንድሕሪት ከኣ እቲ ኣብ ኩሉ ጸገሙ ዝተሓባበሮን ብቴሌፎን ዝቕበሎን ዝነበረ ፖሊስ ምስቲ ህጻን ጽቡቕ ዕርክነት መስረተ። እቲ ፖሊስ ከኣ ትምህርቲ ከመይ ከም ዝኸይድ ዘሎ እንዳሓተቶ፣ ዝኾነ እቲ ህጻን ደስ ዝብሎ ህያብ እንዳምጸሉን ዕርክነቶም ብጽቡቕ ቀጸለ። እዛ ዛንታ ርድእትን ከብድኻ ትበልዕን እያ። ከስተርጉማ ዝገበረኒ ኸኣ ዋላ እኳ ንገሌና ብዙሕ ውጽኢት ትምህርቲ እንተዘይሃለዋ፣ ከም ዛንታ ግና ጥዕምትን ኣሕዛኒትን ንጽህና ቆልዓ መርኣይትን እያ እሞ፣ ንሕና ኸኣ ንጽህና ከምቲ ቆልዓ፣ ተሓጋገዝቲ ከምቲ ፖሊስ ንኹን ይብል። ንምንታይስ ብዙሓት ብሰንኪ ሓገዝ ናትና ይኹን ካሊእ ካሊእ ነገራት ይሰናኸሉ፣ ጭንቀትን ናብ ዘይተደለየ ወልፍታት ጉዙኣት ዝኾኑ ኣይሰኣኑን እዮም። ካብዚ ዝገደደ ኸኣ ብሰንኪ ሓገዝ ናትና ኣብዚ ደረጃ በጺሖም ከም ዘለዉ ረሲዕና፣ ክስቶ ተወሊፉ፣ ክስቶ ተጸሊሉ፣ ክስቶ ከምዚ ኮይኑ ንብል ብዙሓት ኢና። ነዚ ቆልዓ እውን እቲ ፖሊስ እንተዘይተሓባበሮ ነይሩ፣ ኩሉ ግዘ ጽምሉን ሕማቕን ኣተዓባብያ ምዕባዩ፣ ነዛ ዓለም ከኣ ብሕማቕ ዓይኒ ጠሚቱ ዋላ ሓንቲ ኣይመገበረላን ነይሩ። ሕጂ ኸኣ ንሕና ናይ ቅኑዕ መንገዲ ኣርኣያ ንኹን። እምበር ገሌናስ ብሰንኪ ሓገዝና ምስ ወደቑን ከምኡ እውን ካባና ህይወት ምስ ተፈለዩን ኣብ ጥፉእ ኣይትዛረብ ክፉእ ኮይንና ህይወቶም ምስ የሕለፉ፣ ብህይወት እንከለዉ ኢድና ዘይዘርጋሕናሎም ምስ ሞቱ፣ ዝፈትዎ ዓርከይ እኳ እዩ ነይሩ፣ ፍሕሹው ምስ ኩሉ ፍቕሪ ዝነበረ፣ ሰሪሑ ዝበልዕ ከምኡስ የለን ወዘተ እንዳበልና ኣፍና ዝሃበና ንዛረብ፣ ነቃልሕን ኣይንሰኣንን ኢና እሞ ንጠንቀቕ። ብንኽእሎ ዓቕምና ብዝፈቕዶ ደኣ ንደቂ ሰባት ንተሓጋገዝን ንፋቐርን እምበር ካብዚ ዝበለጸ እንታይ ኣሎ ደኣ? ካብ ኢንግሊሽ ኣሕጽር ኣቢለ ኣስተርጒመያ ኣለኹ። ጸሓፊ የራን ሓጎስ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገበርዎ። ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።